وتسهلنا وكم مسايلك وكم زامرتك دمسس أبسان وإي أحد منين وصاع وجهس يترس ما جسك بنت أبي سمك ذا تسمي بلا علينا سرا يكون لنا ويتدقنا هبن نكب مجسبك المك وبك المكرساس والدك زبط لك مثله زبط لك مثله ومثل قدوس منفس سبحات وإيه ولا عالم علم بأنت سلاسيك بأنت سلاسيك بأنت سلاسيك بأنت هلاويك بأنت ردتك بأنت لدتك أنت محزنا زصورك أنت إداويها لقسساك أنت عبراجها لحقفاك أنت عطباتها لحصناك أنت كنافرها لساماك أنت زبانا زهزلك أنت إيقارها لانسسوا مثلك أنت قزرتك أنت تمكتك أنت تهودتك أنت صفاتك أنت ذا سلبوك دعنك أنت قسفتك أنت كراتك أنت قنوتك أنت سكلتك أنت موتك أنت رجزتك قبوك أنت وزتك دمك أنت قزتك أنت زهرك أنت بكايا عالمك أنت حسن عالمك أنت قهر عالمك أنت تنسعيك أنت أرقتك أنت سقاك ودمك أنت داقم ساعتك أنت داقم ساعتك أنت داقم ساعتك እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ
ዓለም እግዚኦ ዘወረድክም ሰማይ በእንቲአነ አነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ አነ አምላክነ ወመድኃኒነ ክርስቶስ ዘተሰባይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ ማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠብለልከ በጽርቅት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ መሰሞን ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከበበ ሕቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመከ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሃረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአንሰሶከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ
ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐጸብከ ግራዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሐዙከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ አሰሩከ ድኅሪተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰሃቡከ ከመ በግዕ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐተቱከ ከመ ሰራቂ ወፈያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአቀሙከ ውስተ አውድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጸፍወከ መልታዕትከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰለቡከ ክዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀሰፉከ ዘባነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቆራራይከ ርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተቄጸሉከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጸሩከ መስቀለ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተዩከ ብሂአ ዘምስለ ሞት በእንቲአነ ስማነ አምላክነ ወመድኃኒነ ክርስቶስ ዘታገሥከ ጽዕለተ በእንቲአነ ስማነ አምላክነ ወመድኃኒነ
ክርስቶስ ዘጥምከ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአግረገጹ ከገቦከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውሃዝከ ደመ ወማየ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውረዱ ከመስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውረዱ ከውስተ ዝህር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንሣእከ አመሳልስት ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘዐረገ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ዘትኩየንን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር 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 ስማነ አምላክነ ወመድኃኒነ ክርስቶስ ካዕበ ናስተበው ቃለ ንግሥተ ኩልነ ማርያም እምነ ወእሙ ለእግዚእነ ንስእልወነ ሐስናስተበው ቅዱስ ቤታ ምሪሃ ብዙ ለመጸባዖት ንጉሥ ለተነብሩ ተንሥእ ወለተረሙ ማውሶ ማርያም በቃለ ስብሐት ጸውዖ ቆሞ ዋጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ስእላ ለቅድስት
ማርያም ሰናይታ አንቺ ማርያም ወብሩክ ፍሬ ከርስኪ መድኃኒየ ኩሉ እግዚአብሔር አብ አኀዝየ ኩሉ መሐረነ ኦ ወልድ ዋህድ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ ማልብነ ረዳዬ በጊዜ ምንዳቤ ወሐዘን እስመ ዘንበሌከ ባይደ ወለጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሰናይ ለእመ መሃርከነ ውእተ አሚረ ትሰመይ መሃርየ መሐረነ አበ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ኃጢአትነ ዘስረይ መሐረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳህልከ መሐረነ አበ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳህልከ ለከ ንፍየኑ ስብሃተ ወለከ ነዐርግ አኮቴ መሐረነ መሐሪ ኃጢአትን አስተስሬ አድኅነነ ወተማኅፀን ነፍስነ ወሥጋነ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሳሃለነ በብዝሃ ምሕረት ደምስሳ በሳነ ወፈኑ ሳህልከ ላዕሌነ እስመ እምኀቤከ ሳህል ሃሌሉያ መሐረነ አብ መሐሪ ወተሳሃለን ሳህለከ መሐሪ ታጥፋነ ተዘኪረ ከዘትካ በምህረት
ወብዙ ሳይልከ ከኩሎም ለይጸውከ ይፄውኡከ በጽድቅ ሰማይ ወስረ ሃሌ ዘውስተ አድኅኖ ሃሌ ዘውስተ አድኅኖ ለአምላክነ ጻድቅ እስከ ሕዝብ ቃሉ ሳሎ ለአብ ይፈኑ ለነ ሳህሎ እስመ አብ ያእክል ለዘሰአለ ሃሌሉያ ስብሐት ሎቱ ይደሉ ሃሌሉያ ከሴት ዘትይደሉ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ ወይእዜኒ መኑ ተስፋየ አኮኑ እግዚአብሔር ውስተ እዴከ እግዚኦ አምሐፅን ነፍስየ አበ አምላከ ምሕረት አምሐፅን ነፍስየ አበ ንጉሠ ስብሐት አምሐፅን ነፍስየ በእግዚእ ወአምላክየ አምሐፅን ነፍስየ ምግባረ እኩይ አድኅና ለነፍስ አብ አምላከ ምሕረት መሐፅን ነፍስ አብ ንጉሠ ስብሐት አመሐፅን ነፍስ በእግዚእ ወአምላክየ አመሐፅን ነፍስየ ኩሉ ምግባር እኩይ አድኅና ለነፍስየ አበ አምላከ ምሕረት መሐፅን ነፍስየ አበ ንጉሠ ስብሐት መሐፅን ነፍስየ በእግዚእ ወአምላክየ አምሐፅን ነፍስየ ኩሉ ምግባረ እኩይ አድኅና ለነፍስ ሃቦ ሳሎ ንሳሎ ናስተምህሮ አምላክነ ጻድቅ እስመ ጽድቅ ቃሎ ዘይክል ኩሎ ዋልቦ ዘይሳኖ አምላክነ ዳያን ረዳይ ምንዱባን ናሃብየ
ነዳያን ናዛዝ የህዙናን ንሕና ከተማ ይጸን ዘይክል ኩሎ ዋልቦ ዘይሳኖ አምላከ ነዳያን ወተስፋ ቅቡፃን ንሕናብየ ከተማ ይጸን ወበከመ አቅብክነ እምሰርክ እስከ ነግህ ቀበነ እግዚኦ እምነገ ወእስከ ሰርክ በከመ አቀብከነ እምሰርክ እስከ ነግህ እቀበነ እግዚኦ እምነግህ እስከ ወበከመ አቀብክነ እምነግህ እስከ ሰርክ እቀበነ እግዚኦ እምነግህ ወእስከ ሰርክ ሳልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ይትርሐቅ ወሚጥማተከ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸልይ በእንቲአነ ሀረዶ ገመዶ ወዘረው ሥጋው ከመ ሐመድ ወሰድዎ ሀበ ሰብአ ነገሥት በገጸ ምድረ አንሰ ሙታን አባ ጊዮርጊስ በሰላም አተወ መንግሥተ ክብረ ወረሰን አርየነ እግዚኦ ሳሂለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእህቶሙ ለመላእክት ንስግድ ኩልነ ሀበ ማርያም እምነ ባረከኒ አባ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን ባረከኒ አባ ባረከኒ እንሳእ በረከተከ መላከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አይርግ ጸሎተነ ቅድመ መንበ
ነበሩ ለንጉሥ አብይ ገብርኤል አብሰራ ለማርያም ወይቤላት ወልድ ወልድ ወይነግስ ለቤተ ያዕቆብ ለዓለም አልቦ ማይለቅ ስለሰላም ሀብየየ እንቲአየ ሰናይ ትርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም ለዓለም ወለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ ይሃሉ ማእከልክሙ ለዓለም ወለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ ይሃሉ ማእከልክሙ ለዓለም ወለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ ይሃሉ ማእከልክሙ ኑ ንስገድ ወንግን ኢላትን እንፈሳውን ታሰይባት እስመ አምላክ ድንግል ናቲሃ ክለት ዛቲ ኢቲ ትንቢተ ነቢያት ሞገሰ ስብከተ ለሐዋርያት እሞም ለሰማዕታት ወእቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ሞገሰ መስቀሉ ለእግዚእነ አምላክነ መድኃኒነ ክርስቶስ ፍቅራ ለእግዝእትነ ማርያም ወትረ ይርሐቅ እምኔ ወእምነ ኩልክሙ
ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ሃሌለነ ማርያም ምሕረተ ወልድኪ ሳይለነ ማርያም ሳሌለነ ማርያም ለለሳቱ ተግባረ እደዊሁ ለወልድኪ በከንቱ ኩሎ መዓልተ በኩሉ ሌሊት ብዙኃት ዘገበርነ በእንተ ማርያምከ ስራይለና ጣዊ እግዚኦ አውርድ ምሕረትከ በላዕሌነ እግዚኦ ማተከመነ እግዚኦ ቀቦሙ ለኩሎሙ ሕዝበ ክርስቲያን እግዚኦ አይርፍ ነፍሳተ አግብርቲከ ወአማቲከ ኩሎሙ ክርስቶሳውያን እግዚኦ ይቀቦ ለርእሰ ሊቃነ ጳጳሳትነ በአንቶንዮስ እግዚኦ ይቀቦ ለጳጳስነ ካሪዮስ እግዚኦ እቀባ ለሀገሪትነ ኤርትራ እግዚኦ እቀባ ለዛቲ ሀገር እግዚኦ እቀባ ለመካንነ በሰላም መድኃኔዓለም መሐረ አምላክ መሐረና ይቅረ ባህለ አምላክ ረበለልና ሰዓት ለይቲ ዝባረካልና ቅዱስ እግዚአብሔር አምላክና ሰዓት ዛ መዓልቲ እዚኣ ድማ ባረኻልና እዛ መዓልቲ እዚኣ ድማ ንክብርኻ ንቅድስናኻ ደው እንብለላ መዓልቲ ግበረልና ቅዱስ እግዚአብሔር አምላክና በረኸት ጴጥሮስን ጳውሎስን ድማ ክፈለና ከምቲ ንሳቶም ዘስመሩኻ ከምቲ ንሳቶም ንሰማያዊ ርስቲ ሓሲቦም ክሳዕ ሞት እሙናት ኮይኖም ተረኽቡ ንሕና ድማ ክሳዕ ሞት እሙናት ኮይንና ክንርከብ ስኻ ሓግዘና ንዓታቶም ናይ ፅንዓት መንፈስ ከም ዝዓደልካዮም ንዓና ድማ ናይ ፅንዓት መንፈስ ዓድለና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ድማ ሰናይ ግበረልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕርን ግሰልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ለመሃበና ንሕና ዝበደልና በደሎም ከም ዝሓደግናሎም በደልናን ኣብሳና እንደገልና ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ወዝት የማርያም ብናይ ቅዱስ ገብርኤል መላክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀዋዕት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምና
በስመ አብ ወወልድ ወመንፈስ ቅዱስ አሐዱ አምላክ ስምዑ ነገረክሙ ሀውየ ፍቁራን ወለተ ክርስቲያን እግዚአብሔር ይባርክሙ ወይብርሃን አልባቢክሙ ለሰማያት አመሪሃ ለእግዝእትነ ማርያም ወላዲተ አምላክ ዘይክሉ ሰማያውያን ወምድራውያን ፈጽመው ውዳሴሃ ጸሎታ በረከታ የዓለም ሲን ለዓለም ዓለም አሜን። ቅድመ ተአምር ይትነበብ ወይስምዑ ሕዝብ በእዝነ ልቦና ስምዑ በአይዛኒክሙ ወአንብሩ በልብክሙ ሕያው ክብራ ውዳሴሃ ለእግዝእትነ ማርያም ዘበዕብራይስጥ ማርያም ማርያም ብሂል መርህ ለመንግሥተ ሰማያት እግዝእትነ ማርያም ነበረትም ቅድመ ዓለም በህሊና አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ወቴ በላ አዳም ለብእሲቱ አእምሮ ከመ ትወፅእ እግዝእትነ ማርያም ሀቂሁ እምከርሰ ብእሲቱ ሚክርሳት ዘይጸውሮ ለእበ እግዝእትነ ማርያም ሰቦተ ጽሕፈ ኩሎ አይ እዝን ዘይክል ሰሜቶ አይ ልብ ዘይክል አግምሮቶ አይ ህልና ዘይክል ሀልየቶ አብጽሖቶ ዋቱ ንሲተ ነገረክሙ መጠነ ተከለን እግዝእትነ ማርያም ተነገረትም አዳም እስከ አብርሃም ወእምአብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ ወብዙኃ አምሳል አስተርአየት ወስል ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ ስመ አቡሃ ያጨም ወስመ ወላዲታ ሐና ለመኑቶ ውቦተ ደንግል ህልና ውልደ ሰብ ለመላእክት ኢተክህሎም ወድንጋሌ ህልና ስመ አቦሱ በፍትወት ወረዱ ምድረ መዋልደ ቀዳሚ መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ መንፈስ ቅዱስ ይትካህሉ ለነቢር ለሰብን በለኃጢአት አልቦ ዘጸረ እሳተ ወአልቦ ዘይገብረ ኃጢአተ በዘእንበለ እግዝእትነ ማርያም ባሕቲታ እግዝእትነ ማርያም ተነጽህ መላእክት እግዝእትነ ማርያም ተአቢም ኩለነ አንስት እግዝእትነ ማርያም ህልና ለእግዝእትነ ማርያም ህልና አምላክ በኩሎ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጸበቶ ለአምላክ በንጽሕና እግዝእትነ ማርያም ኮነቶ ለአምላክ ማኅደረ ፍስሐ እግዝእትነ ማርያም ወለደቶ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት አክብር ወልደ ቤተ ክርስቲያን እስመ ይእቲ ቤዛኩሙ ለኃጥኣን ወወሃቢተ ጸጋ ይእቲ ለዘይትለአካ ሰናያ መልእክት ተአመንዋ በኩሉ ልብክሙ እንዘ ይትናፍቁ እስመ ይእቲ መድኃኒትክሙ ወቅድመ ሰላም ስግዱ እሰግድ ለኪ ወወድሰኪ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በድርሳኑ እንዘ ይብል ተፈሥሒ እግዝእትየ ማርያም ቅድስት ድንግል ዘሰጎ እምኔኪ እግዚአብሔር ቃል ወፃ እምኔኪ ተፈሥሒ እግዝእትየ ማርያም ንላዊ ኄር ዘበአማን ዘሐሰሶ ለበግግዶ ወሰው በረከበ ጸሮ ዲበ መትከፍቱ ተፈሥሒ እግዝእትየ ማርያም ድንግል እንተ ብእሲተ በትከት ማእሰረ ሔዋን ማኅመሚ እንተ ገደፋ እግዚአብሔር ውስተ ደይን ተፈሥሒ እግዝእትየ ማርያም ድንግል ምድር ቅድስት እንተ በጽሐኪ እግዚአብሔር እንዘ ይጽአን ዲበ ደመና ብሩህ በአውሴትኪ ተፈሥሒ እግዝእትየ ማርያም ድንግል ዘአስተርአየ እምኔኪ እግዚአብሔር ቃል ዘያዕርፍ በቅዱሳኒሁ ተፈሥሒ እግዝእትየ ማርያም ድንግል ዘሰምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ምስለ አቡሁ ወመንፈስ ቅዱስ ተፈሥሒ እግዝእትየ ማርያም እሙ አንቲ ለዘሐዋርያሁ አነ ተፈሥሒ እግዝእትየ ማርያም ድንግል ዘወለድኪዮ ለአማኑኤል ዘአቀመ ማኅተመ ድንግልናኪ እንበለ ሙስና እምድኅረ ልደቱ ሰብአ ለአምልኮ እግዝእትየ ማርያም ድንግል እንተ ወለድኪ አምላከ እንዘ ይትነሰት መሠረተ ማኅፀንኪ ሰላም ለኪ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ይትርኃ ወእንዘ ይትወለድ አንቀጸ ማኅተመ ድንግልናኪ ወተሰመይኪ እሞ አመተ በልደተ መድኃኒነ ቅዱስ ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጸልዪ ወሰአሊ ምሕረተ ኀበ ፍቁር ወልድኪ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ክርስቲያን ለዓለመ ዓለም አሜን። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ለዓለመ ዓለም አሜን። ወነበሩ ህቡረ ዮሴፍ ወማርያም እንዘ ይባርክዎ ለእግዚአብሔር እምድኅረ ተስዓቱ አውርሃ ተወልደ ሕፃን በቤተልሔም ዘይሁዳ በውስተ በዓት ወሰሜቶ አማኑኤል ወአሰረቶ መንክባትዮ ወአስከበቶ ውስተ ጎል ወከደነቶ ቆጽለ በለሶን እስመ አልቦም መካነ ህየ ሀበይ በዩቱ እስመ በማእከለ ፍኖት ተወልደ ወብዙሃን ሀራ ሰማይ መጹ እንዘ ይብሉ ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብ
ወአስተርአየ መንክረ ንጉሰ ዘሰምሮ ለእጓለ እመሕያው ወመጻ መልአከ ዘስሙ ገብርኤል ሀበ ሰብእ ሎት እንዘይተግሁ ወይሄሉ ወይዓቅቦ መርአይሆሙ መልአከ እግዚአብሔር ቆመ ማእከሎሙ ስብሐት ለእግዚአብሔር ወሰርቀ ላዕሌሆሙ ወስብሐት እግዚአብሔር ሰረቀ ላዕሌሆሙ ወይቤሎሙ ናሁ እዜንወክሙ አብየ ፍስሐ ዘይከውን ለክሙ እስመ ተወልደ ሕፃን መድህን በቤተልሔም ዘይሁዳ እስመ በከማሁ ጽሑፍ ወሆረ መልአክ ሀቤሆሙ ሀበ ሰብአ ሰገል ወዜነዎሙ ከማሁ ወተንሱሉ ሰብአ ሰገል እንዘይመርሆሙ ኮከቡ አብጽሑ አምሃ ወርቀ ከርቤ ወሴን ወዕጣነ ወበጽሖ በሄሮስ ወይቤልዎ ወይቤአትሃሎ ሕፃን ዘተወልደ ንጉሠ እስራኤል እስመ ርኢነ ኮከበ ዚአሁ ወመጻእይነ ከመ ንስግድ ለቱ ወይቤሎሙ ሄሮስ በአይቴ ይትወለድ ክርስቶስ ወተየውሆሙ ወይቤሎሙ ሁርቼ አንትሙ እምከመ ረከብክምዎ ግብኡ ሀብዬ ወዜንውን ወአነሂ ከመ እሁር ወእስግድ ለቱ ወሆሩ ሰብአ ሰገል ፍኖቶሙ ወበጽሑ ቤተልሔም እንዘይመርሆሙ ኮከብ ወነበሩ መልዕልተ ባእት ወበኡ እልክቱ ሰብአ ሰገል ወነሎት ውስተ ባእት ወሰገዱ ቅድሚሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወአርሃው ወመዛግብቲሆሙ ወአብኡ አምሃ ወርቀ ከርቤ ወሴነ ወበይእቲ ዕለት ጊዜ መንፈቀ ሌሊት አስተርአዮሙ መልአክ በሕልም ወበከመ ኢይግብኡ ሀበ ሄሮስ በእንተ ካለ ፍኖት ገብኦ ወአተው ብሔሮሙ ወሶበ ሰምዐ ሄሮስ ርጉም ከመ ተሳለቁ ላዕሌሁ ሰብአ ሰገል ፈነወ ሀራሁ ወቀተሎሙ ለሕፃናት ዘአልቦሙ ህልቁ እለ ውስተ ቤተልሔም ወአሚሃ ተፈጸመ ቃል ኤርምያስ ዘይቤ ቃል ተሰምዐ በራማ ገዓር ወሰቀቃው ራሔል እንዘ ትቤኪ ለደቂቃ አብየ ተናዝዞ ወነጊፈላ ወሰበቀተሎሙ ሄሮስ ለኵሎሙ ሕፃናት ዘአልቦሙ ሁልቅ አስተርአዮ መልአከ እግዚአብሔር ለዮሴፍ ወይቤሎ ተንሥእ በጽባሕ ንሥኦ ለሕፃን ወለእሙ ሁር ውስተ ምድረ ግብፅ ወንበር ህየ እስከ አመ እነግረከ ተንሥኦ ዮሴፍ እምንዋሙ ወነስአ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ለፍቁር ወልዳ ወረዱ ምድረ ግብፅ እንዘይትልዎሙ መላእክተ ወይመርህዎሙ እስከ በጽሑ ምድረ ግብፅ ጸሎታ በረከታ ይሃሉ ምስለ ኩነት ለዓለመ ዓለም አሜን አሜን። በረከታቲሃ ለዛቲ እግዝእትነ ቅድስት ማርያም ተመድኃኒነ ሃሌሉያ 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 የሃሉ ላዕለ ኩልነ ሕዝብ ሃሌሉያ በሳይለ ምሕረትኪ ማርያም አድኅነነ በተአምርኪ ናዛዚትነ ማኅዘን ወኃይለ ውርዝትነ እምርሳ በመዋዕልኪ ተጸውረ ቡሌ መዋዕለ ሕፃን ወማርያም ተስፋ ለክቡፃን በጊዜ ጸሎት ዕጣን ወበጊዜ ንጹሕ ቁርባን ለናዘዝነኒ ውስተ ዝምካን ወላዲተ አምላክ ማርያም በለሰብሳብ ወረካቤ በይነዛ አቅረብኩ ለኪ በጣፍሽ ማዛ ከርቤ በትትሙ በረከታቦች ለነዳይ ብሲ በለዘረከቦ ምንዳቤ ብስተ ከፈድስ ኢሳያሲ ስብሐት ለኪ ማርያም መልኮ መላእክት ዛርያ ስብሐት ለኪ ማርያም መልኮ ጻድቃን ዘገዳ ስብሐት ለኪ ማርያም መልኮ ርደቱ ለዝናም ስብሐት ይደሉ ለታምርክዮ ወበታምርኪ ተፈሳ ኩሉ ዓለም በምልአይ መሓር ጸሎታ ብልማና እግዚአብሔር መሓር አምላኽ ይመሓረና የቅረብ አምላኽ ይቅረበልና አውደ ዓመትና ይባርከልና ቅድሰልና እግዚአብሔር አምላኽና ከምቶም ቀዳሞት አቦታትና ጥብዓትን ጽንዓትን መንፈስ ካልእካ ክሰደልና ድማ ንልምነካ ኣለና ኦ ጎይታ ሰላም ካብ ዝሓልና ንሃገርና ንህዝብና ንጎራብትና ሰላምካን ረድኤትካን አውድን ቤተ ክርስቲያንና ንማሓደርካ ሓድነትካን እምነትካን ወስኸላ እግዚአብሔር አምላኽና ካልኣይ ሞት ከይንመውት
أب أمنتنا من قد خاخن صنع دقفنا بسمايات تنبر أبونا نبسم كاي قدس مستغات فاتك خمسة بسماي كمدما مدريخون نعلة جيرانا لهم هابلنا نحنا نزود لنا بدلنا نبسان حدقلنا كفارنا برافة من قصة حي كل زلال آمين أوه زيتي مريم بنايك سلام لك نحن دقلي هي هون دقلي هي عدي في تسرع شيخ ونستبر اختي خي فرم حسنكم بروحي وملت الزقا جابير مساخي وفسيتي دش حتياتنا نخار قرينا في البغيس وشوش نتانا مهزل من النبي سبحات وكبر لسلوس قدوس يدلو ملاك وولد ومنفس آب وولد ومنفس قدوس رسلوس كل جزية يأزياني وزلفني والعالم عالم أمين سبحات وكبر لسلوس قدوس يدلو ملاك وولد وولد ومنفس قدوس رسلوس كل جزية يأزياني وزلفني والعالم عالم أمين سبحات وكبر لسلوس قدوس يدلو ملاك وولد آب وولد ومنفس قدوس رسلوس كل جزية يأزياني وزلفني والعالم عالم أمين سبحات وكبر لسلوس قدوس يدلو ملاك وولد ومنفس آب وولد ومنفس قدوس رسلوس كل جزية يأزياني وزلفني والعالم عالم أمين قدوس قدوس እግዚአብሔር ጸባዖት ፍጹም ሙሉ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን እግዚአብሔር ይቀበለክ ነስከ ወያጾን ማዛታነ ከመጻና አሮን ዘካርያስ ካህናተ በክርስቲያን ዘክርስቲ ሰለካቤ በመጸለከ ቅዱስ እግዚአብሔር ይቀበለክ ነጥቆይ ጥቆ መስዋዕት ቆጽያን ማዛተክ ዘካርያስ ካህናተ ቤተክርስቲያን ለበክርስቲ ቅዱስ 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 እግዚአብሔር ጸባዖት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ መላክ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ መላክ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ
ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሎ መልአክ ወወልድ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንሄል ጥቅመ ኃጢአትየ ወኃጢአተ ኩሉ ሕዝብከ። ስብሐት ወክብር ለስሉስ ቅዱስ ይደሉ ይደሎ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሎ መልአክ ወወልድ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሎ መልአክ ወወልድ አብ ወመንፈስ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሎ መልአክ ወወልድ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሎ መልአክ ወወልድ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሎ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሎ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ
ወክብር ለስሉስ ቅዱስ ይደሉ ይደሎ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን። ወክብር ለስሉስ ቅዱስ ይደሉ ይደሎ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ወክብር ለስሉስ ቅዱስ ይደሉ ይደሎ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ወክብር ለስሉስ ቅዱስ ይደሉ ይደሎ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ከመሃንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ህዝብከ ስብሐት ወክብር ለስሉስ ቅዱስ ይደሉ ይደሎ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሎ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሎ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ ቅዱስ እግዚአብሔር ጽባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሎ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሎ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ
ይደልዎ ወወልድ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ብሎ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ማንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብግርከ ከማዋንል ጥቅማ ኃጢአት ወኃጢአተ ኩሉ ሕዝብከ በጸሎትከ ተማኅፀነ አርጅጎ የዋነ ወኢየሱሰን ገነቱ ሲሄዱ ለአዳም አቡነ ተአምሪሁ ለመልአክ ክቡር ሊቀ መላእክት ዘስኡል በነደ እሳት ለዋህድ ሀራሁ ዘልዑል ማዕርጊሁ መዋዘ ቅዳሴ ከናፍሪሁ ቀለም ጸጽ እሳት ዘይነጥር እምአፉሁ አፍሐመ መብረቅ ውሳጤሁ ወነበልባል ርሱን አልባሲሁ ሰይፈ ሥላሴ እሁዝ በእዲሁ ወዘቦቱ ይትአጸዱ ጉሙናነ መንፈስ ሰራዊተ በሊሆር አጋንንቲሁ ወለነኒ ለኩልነ ውልደ ጥምቀት እለ አመነ በትንብልናሁ ይትማሐፀነነ ሀቢሁ ወይትኖለወነ ምስለ እሊአሁ ይሃውፀነ ለለ ጽባሁ ወይባርከነ ሰፊሆ እደዊሁ ወይሰውረነ በወልታ ትንብልናሁ ከመ ኢይንድፈነ ለጸላኢ አህፃሁ ወይክድነነ በጽላለተ ክነፊሁ ከመ ያድኅን ለዓለም መእከያቲሁ እምይእዜ ወእስከ ነፍስ ደሃሬት በኩሉ አዝማን ወአመታቲሁ ወፈድፋደሰ ለጸሐፊሁ ይኮድንነ በጸሎተ ክነፊሁ ለዓለም ዓለም ተምህለ ከመሃሎ አሐዱ ብእሲ ክርስቲያናዊ ወኮነ በአሐቲ አህገር እመዋዕል አመ በዓሉ ለመልአክ ክቡር ሚካኤል ሊቀ መላእክት እንዘሃሎ ሀበ ኤጲስቆጶስ ምስለ ካህናት ወዲያቆናት ምስለ ኅብስተ ቤተ ክርስቲያን በጊዜ ቁርባን ወሕዝብ ነኒ ውሁዳን እምክርስቲያን ቁማን በአፍአ በጊዜ ቅዳሴ ለተመጥዎ ቁርባን እንዘ ከመዝ ሃለው በከመ ስርዓተ ሕግ ዘለማድ ወሰበ በጽሐ ሀበ ዘይትነበብ ቃል ወንጌለ መንግሥቱ ለወልድ ዋህድ መጻ ሰቢሃ ብእሲ ዘቦቱ መንፈስ ርኩስ ዘነበረ እምትካት እንዘይኬንን
በስቃይ ወደውየ እጹብ ብዙሃ ማጋንንት እኩያን ወበአ ውስተ ቤተ ክርስቲያን እንዘሃለው ከመዝ በኩሉ ህዝብ ይኔጽርዎ ወአውየወ ወከልሃ በአብይ ቃል እንዘይብል ናሁ ሰደድከን ወአውፃእከን ማህደርየ ወሃለኩ እንዘ አንጌግ እስከ ይእዜ ወስለ ኩሎሙ አብያጽየ ኃጥእየ ምዕራፍ ሀአቱ ወአሃድር ኦ ሊቀ መላእክት አይቴኑ አሃውር መንፈስከ ወአይቴ እጐይም ቅድመ ገጽከ ወአልቦ ሀበናመስ ጥምዴከ ናሁ ሰደድከነ እምኩለሄም ታሕተ ሰማይ ወምድር ሀበ ተሰምየ ስምከ ወሀበ ተገብረ ተስካርከ ወሀበ ተሃንጸ መርጥሉከ ወቤተ ክርስቲያንከ በውስተ ኩሉ ሀጣይነ እንከ መቢያተ ወዘንተ እንዘይብል በልዑል ቃል ውእቱ መንፈስ ርኩስ እምቅድመ ጉባኤ ቤተ ክርስቲያን አሜሃ ይእተ አሜረ መጻ ቅዱስ ሚካኤል ሊቀ መላእክት ወወረደ እምላዕለ ሰማይ ወአስተርአየ ሰቢሃ እንዘይለብስ ብርሃነ ወይትዓጸፍ መብረቀ ስብሐት ይዞ በትረ ወርቅ በእዴሁ በአርአያ ትምህርተ መስቀል ወአሃዞ ሰቢሃ ለውእቱ ሰይጣን መንፈስ ርኩስ ዘይሃድር ላዕለ ውእቱ ብእሲ ወሰቆሎ መልዕልተ ውእቱ ምስዋዕ ዲበ ምስአል ውስተ መርጡል ለቤተ ክርስቲያን በጸጋ መመዝዋዕ ወአሃዘ ይዝብጦ በውእቱ በትረ መስቀል ዘውስተ እዴሁ ወጸርሃ ሰይጣን ሰቢሃ ወከልሃ በአብይ ቃል ወአውየወን ዘይብል ወይ ሊተ አልየ ሊተ ዘኮንኩ እሁዘ ውስተ እዴሁ ወምንትኑ ዘአመስጥ እምኔከ አበስኩ ኦ ሊቀ መላእክት ሚካኤል ዘሃደርኩ ዘደፈርኩ በዊአ ውስተ መርጡልከ ወባህቱ አምለከ በዘወሃበከ ስልጣነ ወዘንተ ክብረ አብየ ከመ ትምሃረኒ ወትህድገኒ እሁር ወአነኒ እምህል ለከ ናሁ ከመ እምይእዜሰ ኢይትመየጥ ወኢይደግም በዊአ ውስተ መርጡልከ ወሀበ ኩሉ መካን ዘይሰማይ ስምከ ወሀበ ይትገበር ተስካርከ ወይትአመን በጸሎትከ ወዘንተ ብሂሎ ወፃ እምቤተ ክርስቲያን ወሆረ በፍርሃት ወበሐሳር አብይ እንዘይኔጽርዎ ኩሉ ህዝብ ወእምዝ ሃይወ ውእቱ ብእሲ ወኮነ ጦየ ወአይኮቶ ለእግዚአብሔር ወለቅዱስ ሚካኤል ሊቀ መላእክት ወነበረ እንዘይትልአክ ወይትቀነይ ለቤተ ክርስቲያን ለመልአክ ክቡር ሚካኤል በኩሉ መዋዕለ ሕይወቱ እስከ አመ ዕረፈ ወበአ ውስተ መንግሥተ ሰማያት በአሚነ ዚአሁ በትንብልናሁ ለሚካኤል ሊቀ መላእክት መልአከ ሳህል ወምህረት ወለነኒ ለኩልነ እለ አመነ በጽላለተ ዚአሁ ወስእለተ አቡሁ በትንብልናሁ ያድህነነ መስቴማን ወማጋንንቲሁ ወይፈውሰነ እምደዌ ነፍስነ ወስጋነ ወድዮ ዲበ ቁስልነ ጤና ቅዳሴሁ ከመ ንሕየው በጸጋሁ ወያብዝሕ ስኢለ በእንቲአነ ምስለ ኩሎሙ አብያጺሁ አርእስተ እሳት ችርባውያን መብረቀ ስብሐት እለ ይትሞጥሁ ይነፍንፍ ድቤነ ጠለ ሳህል ዘሙሉእ ረባሁ እምኀበ መሐሪ ዘአርያም ጽርሑ ወይትዐወቅ ጥንተ ክዋኔሁ ዘህቡእ ህላዌሁ ወኢያርህቀነ እምኔሁ ምህረተ ዚአሁ ወፈድፋደ ለዘያነብብ ተአምርሂ ይኩኖ ረድኤተ በትንብልናሁ ወይጸልሎ በአክናፊሁ ለዓለመ ዓለም አሜን። ቀስተ ኪዳንከ ጽኑ ዘይባል መከራ መክበቦ ሞሃንተ ለቱቃነ ሰማይ ሃራ ቅዱስ ሚካኤል ለመዝማር ሰደኒ በአክናፊከ ውስተ ደማዊት ደብተራ ባለው ኤልያስ ሰአለነ ቅዱስ ሚካኤል ቅድመ መንበሩ ለልዑል ካብ ቅዱስ ሚካኤል መልአኽ በረኸት ረድኤት ክፈለና ከምቶም ቅድሚ ሕጂ መልአካ ቅዱስ ሚካኤል ልኢካ ካብ ነፍሲ ጥፋት ካብ ስጋ ጉድኣት ዝሓለኻዮም ንዓና ድማ ቅዱስ እግዚአብሔር ኣምላኽና መልአካ ቅዱስ ሚካኤል ልኢካ ካብ ነፍሲ ጥፋት ካብ ስጋ ጉድኣት ሓልወና አውደ ዓመትና ባርከልና ቀድሰልና በረኸት ጴጥሮስን ጳውሎስን ክፈለና ከምቲ ንሳቶም ክሳዕ ሞት እሙናን ኮይኖም ዘስመሩኻ ንሕና ድማ ክሳዕ ሞት እሙናት ኮይንና ክንርከብ ስኻ ሓግዘና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን እንጀራና ሎሚ ሃበና ንሕና ንዝበደልና በደሎም ከም ዝሕድግና በደልና ንስና እንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተትወና መንግስቲ
بناي ቅዱስ ገብርኤል መልአክ ሰላምታ ሰላም እና ድንግል እግዚአብሔር ጸዋት ጎይታ ሰራዊት ሰላም ለክልኹን ንስኸ አንስ ብርክቲ ከተረከርስኩ ወምልተ ጸጋ እግዚአብሔር ምሳኺ እዩ ስትደስ በልኪ ኃጢአትና አክሰሪልና ነፍቶ ወድኽ ኢየሱስ ክርስቶስ መንታና ምሕረት ለምንልና አሜን ኢየሱስ ክርስቶስ ጾመስም ለዘ ይጽውዖ ኢየሱስ ክርስቶስ ህብስተ መድኃኒት ለዘይበሎ ኢየሱስ ክርስቶስ ጽዋ መድኃኒት ለዘይጸሞ ከመ ይባርኩነ ይፈኑ አራው ለጸባይነ ይዝቦ ወልታሁነ ሲዮን ኢየሱስ ክርስቶስ ዛዘቲሁ መስሌሁ መስቀለ መዘቅድሜሁ አዘግተ ወይነ ጎበሁ ቁርባና አምልኮ ሥጋሁ ያባለ ቤተ መራው እስተደተራው አበይትጋቡ ለምሳ ሰርገዋን አራሁ ስጋከን ጸግቦ ሰስየ ወለነቃ ደም ከነረዊ ኢየሱስ ክርስቶስ በገዘ ቀራንዮ ለላይ ካነት መናይ ዘመን ራዮ ሰስያ ለሱራቤ ለዘለለ አምላካዊ ለቁስልና ልዮ ስጋከን ጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ በግር ጉዘጎቦ አይሁዳዊ ከሃዲ አሚነ ሥላሴ ዛልዎ ወለ ማርያም ዘይለገቦ አይጉራላለም ዘይሁድ ከመከል ብሪቦ ተአምር ወመንከ ዘገብረ እግዚእነ አምላክነ መድኃኒነ ኢየሱስ ክርስቶስ ኃይሉ ወምሕረቱ ይሐሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ወሃሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍስሓሆሙ ለእስራኤል ወመንፈስ ቅዱስ ለአሊሁ ወአርአዮ መንፈስ ቅዱስ ከመ ኢይመውት ዘእንበለ ይርአይ መሲሖ ለእግዚአብሔር ወወሰዶ መንፈስ ምኵራብ ወሰብአ ብእዎ አዝማዲሁ ለሕፃን ኢየሱስ ከመ ይግበሩ ለቱ ዘበህጉ ተወክፎ ውእቱኒ ወአንበሮ ውስተ ሕፅኑ ወባረኮ ለእግዚአብሔር ወይቤይ እዜት ስዑሮ ለገብርከ በሰላም እግዚኦ በከመ አዘዝከ እስመ ርእያ አዕይንቲየ አዶናተከ ዘአስተዳለውከ ቅድመ ኩሉ ህዝብከ ከመ ትክስት ብርሃነ ለአሕዛብ ወክብረ ለህዝበ እስራኤል ለህዝብከ እስራኤል ወዮሴፍሰ ወእሙ የነክሩ በእንተ ዘይነብብ ለአሊሁ ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ስዩም ለድቀቶሙ ወለተንሥኦቶሙ ለብዙሃን እምውስተ እስራኤል ወለትእምርት በዘይትወቀሱ ወለኪያሰ ይበውእ ውስተ ልብች ኩናተ ኑፋጨ ከመ ይክስት ህልና ልቦሙ ለብዙሃን ሳይሉ ወምሕረቱ ይሐሉ ምስሌን ለዓለመ ዓለም አሜን። አመ ተመስለ ኮንኖ ምስለ ለደመጎቦ አጋራ ማጸንቆ ነፍሴ ውስተ ዲከ ክቡር ኢየሱስ ክርስቶስ ያስማት ወምይቷከ ወተሰይጠትከ ከመ በዳት ብሩር ሃሌሉያ በሳይለ ምሕረትከ ኢየሱስ አድኅነነ ታጉለ ሥጋወነ በአፈ ኩሉ ውዱ ለሩቃን ቅዳሴ ሥጋወነ ዘይትስዓር ንጉሥ ስብሐት ለከ ኢየሱስ ቃላብ ቅዱስ ጌታናን አምላክናን መድኃኒናን ኢየሱስ ክርስቶስ ቅዱስ ኢኻሞ ቀድሰና ንጹሕ ኢኻሞ ንጽሐና ከምቶም ብዓይኒ ምሕረትካ ጠመትካዮም ንዓና ድማ ብዓይኒ ምሕረትካ ጠምተና መወዳእታ ጴጥሮስን ጳውሎስን ከም ፀበቐ መወዳእታና ድማ ከምኣቶም ኣፀብቐልና ክሳዕ ሞት እሙናት ኮይንና ክንርከብ ድማ እስኻ ሓግዘና ንዓታቶም ናይ ጽንዓት መንፈስ ዝዓደልካ ንዓና ድማ ናይ ጽንዓት መንፈስ ዓድለና ካብ የማን ፀጋም ካብ ፍርሓትን ሓልወና
بتبعات كنجلجل ناي تبعات منفس عدلنا معاتا قرلنا محرتها وردلنا كل خناتاتنا إجابير عبنا خنا أتصبقلنا كم محرت كم بدلنا يتخيدنا أب سمايات تنبر ربنا سمكاي قدس مستعد فقد كاغم تاب سمايكم احنا نزبدلنا بدلهم كم زحدتنا لهم بدلنا نوسنا دقن كاب كفاد احنا نمبر فتنا يتأتونا من قسن حيلن كبر نزل عالمنات كائما أمين عوزت يا مريم بناء قدس كبريل ملاك سلام تا سلام لك حلنا خدن قد بسجاهون دنقلي خاد إيجابير سوات كوي تسراوي سلام لك له نسغي كاب عن السبرختي غي فركر سخم رقم تسجى إيجابير مساقي أوفيس تدس بالكي حتياتنا أخسر يلنا نفت ودق يسكر سسمن تانا محرت لمن لنا أمين ملايكت يسيبوك بأريام وبمدر دجيك آدم العالم علم آمين صلوة لمريم وسيلتها صلوة لمريم وسيلتها زيو مهارن باركن زيو تنوها سماي توكف صلوته مهارن اكزيو تسهل زمن محر أملاك محرنا يقربها الأملاك قرب لنا ودعمتنا بارك لنا قدس لنا بركة بيترسم أولسن كفلنا نفس سماياتنا بربنا سمكاي قدس فقد كاغم تاب سمايكم ودمام بريقون على تنجرانا لما هبنا احنا نزبدلنا بدلمكم زحدقنا لهم بدلنا نوسنا دقل كاب كفاد احنا نمبر فتناي تأتونا من قسن حيلين كبر نزل عالم ناتكا إما أمين وزت يا مريم بناي قدس كبريل ملا سلام تا سلام لك له بحلنا خدن قلي خير سقاخون دنقلي خاد إيجابير سوات قويتا سراوي سلام لك له نسكا نسبرختي غي فركر سخم برهم تسقى إيجابير مساقي أوفيس تدس بالكي حتياتنا خسر يلنا نفت ودغي يسكر سسمن تانا محرت لمن لنا أمين لكل كمو وقويتانا እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትካን ንጹሐን ሐዋርያትካን ነዝን ንስኻትኩም ትሪኦ ዘለኹም ክሪኡ ዝሓተም እያትን ጻድቃን እንደለይ ግና ካይረኣዩ ነዝን ንስኻትኩም ሰምዑ ዘለኹም ክሰምዑ ደለይ ግና ካይሰምዑን ናታትኩም ግና ዝርእያ ዘሎ ዓንትኹምን ሰምዓ ዘላ እዛንኩም ዝኣዘን ዘለካ ንኣና እውን
ከማዕታቶም ቃል ቅዱስ ወንጌልካ ክንሰምዕን ክንጸረም ጸሎት ቅዱሳን ብቕዓት ግበረና። በእንተ ወንጌል ቅዱስ ውስተ ኩሉ ምድር ወፃ ነገሮሙ ወእስከ አጽናፈ ዓለም መጽአ ነቢቦሙ ወውስተ ፀሐይ ይሴመ ጽላሎቶ ኩሎ ምድር ወፃ ነገሮሙ ወእስከ አጽናፈ ዓለም በጽሐ ነቢቦሙ ወውስተ ፀሐይ ይሴመ ጽላሎቶ ኩሎ ምድር ወፃ ነገሮሙ ወእስከ አጽናፈ ዓለም በጽሐ ነቢቦሙ ወውስተ ፀሐይ ይሴመ ጽላሎቶ ኩሉ ኩሉ ምድር ወፃ ነገሮሙ ወእስከ አጽናፈ ዓለም መጽአ ነቢቦሙ ውስተ ፀሐይ ይሴመ ጽላሎቶ ሃሌሉያ ቁሙ ወአጽምዑ ወንጌለ ቅዱሳን ዜናሁ ለእግዚእነ
جزي محرنا كل جزي غرب على أملاخ غريب لنا بحق نجلي يقومنا قالوا سمعنا مقبار يبقى عنا وقيتا أب أمنت كان أبقى كان صنعنا خنبر داقما يموت كين موت صنعت كختبنا لما نكالنا نتم زعرف من قست خاورسهم زحزن ما صنع نفس كاسد لهم تم تأسروا نقاو حسن سلتم بتيك حارا وصايوم فحلم زلوا كبلنا طميم صلنا ولو يكايد بالخزر حلم زنام تقلن زنام برختن كا ابتزد البوتا بهداتن بعقنن كتزنبلنا لما نكالنا هاجرنا حزبنا سلام كان رديت كان أوردنا غرفاتنا سلام كابلنا كيناتن وكتنا وعللنا قويتا لب مرحتن كتنكف منا بسلامنا فقرنا بدأتكم مرحنا እግዚአብሔር አምላኬ ጥበብ ካን መስተዋዕል ካን ክትዕድሎም ንልምና ካለና ያዘለና ሃገር ሰላም ካን ርድኤት ካን አውርደላ ከምትን ሐዋርያ ዝማር ካየም ጸሎት ኣብ ሰማያት ትነብር አቦና እንዳበልና ጽዋዕ ካለና ሰማያት ነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ በምድር ምድሪ ይኹን ናይለት እንጀራና ሀበና ንሕና ዝገበልና በደልና በሳና ደገልና ክፋድሕና ፈተና ይተትወና መንግሥት ኃይልን ክብርን ዘለዓለም ለካይሞ አሜን። ኦ ናይ ክትግብሩ ዘለና ሰላም ብሕሊና ድንግል ይኽብ ስጋ እውን ድንግል ይኺ አደጋየር ቤተ ሰራዊት ሰላም ለክሎ ካባን በኸርስኹም وملئت الزكاة غير دس بلكي عدينا سريلنا نفكر ودنيا سنتنا حرات لمننا أمين وانجل منجستن صدقون زبسر وفين وفيك الله تنسحون من المنجس سمعت قريب الله قال زين قويت أنا مدحنا يسوع كريستوس خبر منجستن زل عالم كبر مسكان نعيخون وانجل لقاس مراف شديشته خاب قصر 10 تخلته حساب 10 تشعته كنا دما بتورحاتتي خصلي ناب كرنديبه ليت بملئتا بصلوت ناب املاخ نقح حدره مدري مسوق عندك مزامرتو ناب صبوعم كباتاتهم حواريات للسمايم 10 وكل تحريه سمعهم بطرس للسمايو اندرياس دم حون يعقوبن يوحنسن فيليبوسن برتليموسن ماتيوسن توماسن يعقوب ود الفيسن اتقنا اتبهل سمعون يهودا ود يعقوبن اتزت حازو يهودا اسقرتاون ساتاتهم وريدو دما سط ابزبل بوتا دوبله بزحات كاب دق مزامرتو ازي بزح حزبي كاب زل يهودان يرساليمن گمگم بحر طيرسن سيدنان كسمعو كاب حمامن وين كحويو زمصو ابو نبرو بتوم برخصات منافسي ساقيو زنبرو حويو بتوم زبقا كلاتهم كتنكيو إدولي نبرو كابو حيلي وصنبرمو نبزلو حويهم كاب أريت النبيات حنتقال كاب اتودقسي سماي مدرن كحلف قلل بلكوتان تلقى مزامرتو نأمن قال قدس وانجيل شدان زنك مسواي زسرك زنقرمو جينا أملاكم ودان يسوع كريستوس درت نسايهم متان مقرم ارغتو سسماي بركه تصغاه وهبت رديئته يحلو مثل كلنا حزب كريستيان لعالم عالم يفتي
نملخك لنا ونخلت وبحياة زخنك قويتانا نقوم مسكانا نوفيلك لنا بعد زمراتنا نسفت عريا زخنك كرم مفتعر علم كعبا من تولد كان مسكنك لنا قدسان وزعرفنا بوط خالقة نسخاب زي قوار مسكانا بعرو سرايت ملاقت انت مسكني خاب إذا تفتر كعبا زبترك نسعون قدسان زيت مرمريخا مسكانا خاص سور بمنقر كان ممريخا زيت أف برهان أتسفخنا نعغا مسكانا كبر قدسنا نقرب لنا أقويتا نحنا بارد كان مسكانا نوفل لنا هزبخا نعغا يمسكن الله خفتم صقاوها بصقا زخنكا رأس عمرون نفس فترة مزقبت وبرد أي منفس قدس محبزبت ممر قدسانة مسألة عالم زخنكا صلوة نصحنا تقبل وولد واحد أخانا مسكنا لنا قدامي بخورنا يبقى لنا زمن نصوعا كان أنا نخل زخون ناتكا صقا ذهب كان نسخايخا ونورو زي بلو نصحابو ساتن كونكونين زي بلاشو وهاب تزلوو نتم بنصح لبي زعمنو خاتب نملاخت خمسكنو وزفتوهم عالم كيف فترة زنبرة زي تفح حلاوينا برهانيخا نتابعنا زنبرة مزقب صلمات عليها بفقاد أبوها برها كالنا كم معمق صلمات نبرها نوصا كالنا كم موتاد حينك هيوتاب كالنا كبار النت حراوصا كالنا بمسكال كالنا بتاب سمايات ذلو أبوها غرب كالنا بونجيل ملاح كالنا بنبيات والنازز كالنا وأملاخ بعلخا يخاز غرب كالنا زلزو قويتان احنا بلوت كان عاخانا أملاخنا خن ودسن بزي مقراص كل ساعة خنا مسجنن برهان هابنا حزبنا خاي ودس اللوت إذا مسكانا زين سالسا جزية كابنا نقرب لنا كل فترة دم بمرعد منفس فرحاتنا مسكنا كله أخل نفس راز فرحة كل من نفسات أركان باغات صنيع من نبرو منافس زوم صوم حسما ولاد كوانا زدخا كابتفات وربي وزغن كان ننسخا نفتنا إذا العالم تسفى مدحان زلوت أقيم أقوي زغن كان ننسخا نتوام باريك شنو قطرنا نتوام مدربدا زلوخات سقهات تعوي نتوام أبطن ما سر سلوخام ساتم تنبر مساكن كم أسر موز فتحنا المساكين من زبخين زناززهم نتهم صامود ما بمسكل زبجوم نتهم توكلنا كل ما عاد كوانا زمن لسنتر النسخايخه وقويتا نبياتنا حواريات مؤن زمسكن خانا أخانا ودسنا مسكنا كالا لنا أما دريوات من تخانا عرفاها أمينا فقر كنا قورنا متزاز كاكم من ملالس كبرنا وقويتا نقولنا عيشنا عبيتنا من محضر النهزبون نمقوا نقاسان نمقاسين بمرات كحلو وقويتنا أملاخنا برمان كسنات كايمو كدم عالم مسكانا نأب نولد من فت قدسنا يكبا من كل سعن نولد ولدا زي ودان زي العالم عالم لا عالم ولا تولد تولد زايها لك العالم مثل كل كان مثل لا أملاك
هلنا لبك እግዚአብሔር አብ ወሃብ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃንና ዓለም ዝፈጠረ እዩ ናብ ህይወት ዝመርህ ዘይሓልፍ ሓጎስ ዝህብ ካብ መዕንቀፍ ጸልማት ዘውፃእኻና ዘይርከብ ብርሃንካ ፀጋኻና ነቶም ባኻና ኣመንካ ማእሰርቲ ፈቲኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሓቕ ብሰዓቶም ዝነብር ነታ ብምፍራህን ብመርዓድድን ትልምኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓድ ሂበና ብዘይምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዚርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንለመነካ ኣለና ስምዓና ንዓኻ ንመስግን ንዓኻ ነውድስ ንዓኻ ንባርኽና ኣለና ብኣኻ ድማ ክንፀንዕ ብእምነት ዘይቋረፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ንስብራት ምርኩስ ንዕውራት ብርሃን ንዓንካሳት እግሪ ንለምጻማት መንጽእ ብሕማም ተታሕዙ መሕወይ ንጸማማት ዝኾንካዮም መዘለፎን ጸልማትካ ሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሳዕብለሉ ቅዱሳኑ ዘብርህ ፀሓይ እዩ ብምድብ እታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለይ ዓዲምካ ሓለኻ ንመላእ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብና ኣይምሮን ካብ ኣብ ናብዚ ዓለም ተላኸ زهلاو يا زي برسن زي مرمرني زي منفسنا زبسر كان نسخة مسكونيها سمكاون مسنكري أقويتا ما أنت زين إحنا بارات كانوا ودسك كلنا ቅዱስ ምስጋና ሳልሳይ ጊዜ ናብኻ ነቕርብ ኣለና ዘይልውጥናት ካብ እምነት ሃብካና ብኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላም መንፈስ ክንረግፅ ስልጣን ሃብካና ዘይፍታሕ ክንፈትሕ ድማ ምሳብ ብኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረካና ኦ ጎይታ ነቶም ዝልመነኻ ሰምዓዮም ኦ ጎይታ እዞም ዝልመነካ እውን ኣይንከስስ ኣብ ግዜ ክስስ ኣብ ልዕሊ ጸላይና ዓወት ሃበና ካብ ምትላል ጸላእ ክንሕሎ ዘይቋርጥ ጸሎት ሃበና ኦ ዘለዓለማዊ ንጉሥ ስማዕ ንመበለታ ጸናንዕ ንዘኽታማትካ ተቐብል ብሓጢኣት ንዝረኸቱ ምሕረትካ አንጽህ ንዓያሽዋ ለብም ንጥፋት መለሳ ቤት ማእሰርትን ዘለውና ድሕን ኦ ጎይታና ላምላኽናን ብሩኽ መንግሥቲ ናትካ ይመኑ ኩልና ጸግዕ ኹነና ወለኩልነ ኩን ጸወንስ መለከ እግዚኦ አምላክነ መንግሥት ብሩ አሜን ጋሁ ለእግዚአብሔር ያሃሉ ምስሌከ ምስለ መንፈስህ ኮትዎ ለአምላክ ርቱ የደሉ ናን ዝኾንካን ዘይትልወጥ
لبنا نازبرا خلنا سلمات حلنا نعرق بنات كأمر زغلل كنا نسغاغا نتنتفات توفي نهاية نسب مسكلو دخل حن كايب زي تفك حدث كايب تزاز كاد ما ستتات تفي نتتفر لخايب ما تودخن تبج خايب وقيتا ما انت نحنا ورد كان مسكنا كالون سبحك ጎይታን ውድሰካ ለና ሊቃነ መላእክት ብዘይቋረፅ ምስጋና ማሕሌት ኩሉ ሰዓት ዘመስጉንኻ ጎይታ ዘኣጋዝ ባኮቴትን ብማሕሌትን ኩሉ ሰዓት ዘመስጉንኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዝለኣኽካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንመድሓን ብስጋ ዝተገልፀ ቃል ካብ ኣርዑቲ ሓጢኣት ሓራ ዘውፃእና ወድኻን ፍቕርኻን ጎይታና ኢየሱስ ክርስቶስ ስለዘ ጎይታ ንሕና ባሮትካ ንውድሰካ ኣለና وداسي نقربل كالنا نفس تحوتات زرين چنق من فشل زي بلنتهم تسدد قبل مزرد من تام رك حديات توعيتهم سغي مدحني نتم ياز حلن قفاز بكللهم عركم من انصار كان زمسكر لهم نصحن مدريا مسركن زصبع وسمعي نما بلات كدان زغتا ما زعلنا تام رمز كان امنتن ومنفسنا بصقان حلن كتكون تغلبت كريستيان كل مرازب وقويتا كيرفنا كل ساعه غرنا ودسنا بامثال منكس قابل باتنا نمسلالنا باغام بفور ودخان قويتانا إيسم بمسكانا صنعات زلكان زل عالم عالم زبتو لك سبحات العالم آمين لا بلز أنك هن أم كبدنا دلو سبحات لولفوس أن أم صنعهما دلو سبحات لمنفس قدس لزهوس أن أم عاريا دلو لمنفس آمين يقولوا ملائكة السماء بشدانا قالوا سلسفا قالوا بأماني ألسمو بماريام ولادتي لمننا محر أملاك محرنا يقربها لأملاك ربللنا صلاتنا لمنانا عطانا تقبللنا تقبل كادما معز قرر محرز ورد مودعتا كلنا زصبق قبرلنا بركة بطرسن باولسن كفلنا كم تنساتهم كسعمت أمنات كوينا مزسمرو خان احنا دما እግዚአብሔር አምላክና ክሳዕሞት እመናት ኮይና ከነስመረካ ስራ ሓግዘና ንዓታቶም ናይ ጽንዓት መንፈስ ቅዱስ ካ ዝለኣካሎም ንዓና ድማ ናይ ጽንዓት መንፈስ ቅዱስ ካ ለኣኸልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ከባቢና ንሃገርና ዘሎ ጭንቅን መከራን ውግእን ወረውግእን ኩሉ ነገር ስኻ ቁረልና ያኽለኩም በለና ሰላም ካብ ዝሓልና ኣብ ዓለም ዝወረደ ሕማም ድማ ንስኻ እግዚአብሔር አምላክና ቀንጥጠልና ፈውሰ ምሕረትካ ለኣኸልና ዝወሰድና መድኃኒትኩም ብለልና بحمام للساقين زلوا بعين محرت كاتم مثلنا إذا كايد محرت زرقحلهم تميم زلوا نسألنا بسجاب نفسه تأثر فتحلنا فحزب ولا أقبلنا حزن زخبرهم دم إجابي رملخنا نسخات أنا علنا كلهم ولدنا نعيم زلنا أوداتهم أولدهم عبيتهم نعشتهم بارخلنا نعغازخونو قبرلنا وفي رمز زلوا دحن أتولنا قشام زلوا دحن ملسلنا بنادينا قدس رنقل مريم مالادنت بناي ملاخت ترادأنت بناي نبياتنا حوارياتن صادقانن سمايتاتن ጸሎታይ ትፈለየና ከምትን حواريات ዝመሃር ካዮም ኣብ ሰማያት ትነብር አቦና እንዳበልና ንጽዋዕካ ኣለና ይቀድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከም ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና እና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉኣት ድሕነና እምበር ናብ ፈተነ ይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ بحليناخ دنجلخي بسقاخون دنجلخي عد እግዚአብሔር ጎይታ ሰራዊት ሰላም ለካ አለሁ ስኺ ኻበን እስትብረኽቲኺ ፍረኸርስኹን ብሩኺ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ሓድገልና ናብ ፍቁር ወድኺ
ኢየሱስ ክርስቶስ ምእንታና ምሕረት ለምንልና አሜን። ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ከመይ አርፊድኩም። እግዚአብሔር አምላኽና ዝተመስገነ ይኹን። ሰላም ኣሕዲሩ ጥዕና ሂቡ ብሰላም ኣተርሲኡ ድማ ነዛ ሓዳስ መዓልትን ነዛ ሰዓት እዚኣን ዝሃበና እግዚአብሔር አምላኽና ክብረን ምስጋናን ንዕኡ ይኹን። አውደ ዓመትና ይባርከልና ይቀድሰልና። በረከት ጴጥሮስን ጳውሎስን ድማ ይኽፈለና። ሎሚ ከም ስርዓት ቤተ ክርስቲያንና ሐዋርያ ጴጥሮስን ሐዋርያ ጳውሎስን በኸባቢ 68 ዓመተ ምህረት ኣብ ሮም ሰማዕትነት ዝተቐበሉሉ ጴጥሮስ ቁልቁል ኣፉ ዝተሰቕለሉ ጳውሎስ ድማ ክሳዱ ብስየፍ ዝተመትረሉ ዕለት ክቡር ዕለት ዓብይ በዓል እሞ በረኸቶምን ረድኤቶምን ይኽፈለና። ቤተ ክርስቲያንና ንጴጥሮስን ጳውሎስን እንታይ እያ ትብሎም? ብርሃናተ ዓለም እያ ትብሎም። ናይ ዓለም ብርሃን። ኣብዛ ዘንበብናያ ወንጌል ሉቃስ ምዕራፍ 6 ካብ ቁጥሪ 12 ክሳብ 19 ኮነ ድማ በቲ ወርሓትቲ ክጽሊ ናብ ከረን ደየበ ለይቲ ብምልእታ ብጸሎት ናብ ኣምላኽ ነቂሑ ሓደረ። እቲ ናብ ጽምው ቦታ ናብ ከረን ዝደየበ ለይቲ ብመልእታ ድማ ብጸሎት ናብ ኣምላኽ ነቂሑ ዝሓደረ
منيون تدعلنا قويتانان أملاخنان مدحنينان إيسوس كريستوس إيو قويتا ليتي بملئتا خصليز حدره ليتي بملئتا دما نقحوز حدره نقويتا انتايد ليونرو قويتا أمصموبتا كصلي بملئتا ليتي نقحوز حدره نمن كمهرئين تدعلنا نعنا كمهرنا إلو إيو مخنياتو بزي صلوت هيوت يلن بزي صلوت مسجدي أبيهر مرخاب يلن بزي صلوت دما ولدن ولادن ويدما فتارن فطورن مرخاب يلن أمو كم تقويتا نابكرن نابسمو بتا ديبو ليت بملئتا نصلوت نقحوز حدره نحنا دما ناي صلوت سبات كنكون نصلوت غزي خنفلي نصلوت دما صمو بتان صمو غزيان كندلي غويتا نأجر مجدو يمهرنا الله مدري مسوجحه ندك أمزامرتونا وتصوعهم كباتاتهم حوارياتي لزسميهم عسرتو كلته حريه حواريات حريوة منبر نقويتا أي حريوان قويتا تسوعوا منبر نساتهم أي تسوعوان اتم عسر تغلتين أسماتهم أقدم أبيلنا أنبيبنا نيرنا حدا خابعاتهم من بقر سمعون ودينا دحرقنا بيتروس تباهيلو زتسوعي كابتم عسر تغلت حدا بزعلة زي أبرم قل أفو زتسقلي نلعل رأسو قرم تسقلو ودا اليوم أيكونن كم تقويتات تسقللو نلعلي رأسي اقري دمان تحت غسك ألا يقب عننيو اقري نلعلي رأسي دمان تحت قركم دعا قصرني إلو نتمتونسي كم ناي قويتا أما وتاي موتني كم تقويتان نلعلي رأسو تسقل عنكم يسقلني نتحتر اقري نتحتر اسي اقري نلعل دعاس قولني إلو بمتون من أخبره نقويتا أخبره أبزم عسر تغلتا زي نبره أبزم عسر تغلتا خصوعو خلو أنصارهم زنبره نكريستيانا زأسر زنبره نكريستيانا زساقوق زنبره دحري عرقويت قويتا دحري شمنت عمت زأمنه كابناي أوريت امنت ناب كريستنا أبي يروساليم زنبرو كريستيانات أسيرو أساديدو أساقيو عبد ماسوق أدما كريستيانات اللو سلد سمعه ورقتي حليف أوصيو كريستيانات كالساقي كريستيانات كالسادد كريستيانات دماك أسر نبدأ ماسوقك وقعس كلنا أما قدي ويتانان أملاخنان مدحنينان إيسوس كريستوس بصدال برهان عينو مسوقعو باولوس يقرأتا ساول نمنتاي تسقوني مسبلو قويتاي نسخا منيخا مسبلو أنا كريستوس نسخا تساقوني زلخا إيه بالحن ترقز كان عخا إزخف أكا مسبلو بون بقولنا هواريا باولوس انتاي قبره قويتاي انتاي كقبر تدليني اللخا كبرنا أملاخي خن قويتاي انتاي
كجبر تدليني اللخا اتخجبرو زقبو اتكخانو زقبو من كرخبا مخانو انتاي كبلو مخانو مس حبرت اوغرو ويتا مس نغرو بجبر حواريات معرفت الشعة تغنريو نخقلنا بدحريو قنا لعلتهم مس قويتا 3 عامات زنبرو لعليهم الاختتاد صحافه ناب امنت زي كونه ناب زي امنتي ناب احزاب النخده وانجيل زسفحه نكرستس تقبل دما كريستنا اب علم زسفحه حواريا باولس دما بزعلات زي مس بيطرس ابرام كسادو بسيف زتقرصو ايو حوي باولس اي تفرح تبع صنع كالا اي موت اي نموتن اينا إلو مخنياتو اتم بيطرس قلقل افود سقلوه اتم باولس دما كسادو بسيف زقرصو سقو منبر ننفسم اي قرصوان نسقو منبر ننفسم دما اي سقلوان كالا اي مود بحال اينا ايو ناي نفس موتيو اما تبع صنع كالا اي موت اي نموتن اينا اما ابوتات اديتات احوات احات ابصوم نيرنا اذا خبر زيب على كنبعل كلنا نزب على زيك نذكر كلنا لمي بيطرسن باولسن حديهم زتسقللو حديهم دما زتسيفلو إلنا كنذكر كلنا تاينا خباتهم كنمهر تاينا خباتهم كنوسد نمنتا يتسقلو نمنتا يتسيفو نمدراو رستي زي كونين سماياو رستي نمدراو نبرت زي كونين سماياو نبرت يوم بزعلت زي حدي ام نسقلت حدي ام دما نسيف مسوعة النت ويدما سماعة النت زي تقبلوا اما نحنا دما كريستوس دومو زفسسلا تمليسهم دما سلا كريستوس يلم حواريات ون زتساقيولا مسوعة الناس زخفلولا امنتنا حجنا زلنا مو نحنا لومي انتاي نمثل لنا لو مسيف زوات او طلنا لودي لو مارتيلون مسمارن مسقل ويدما عند قريبو كسقلنا دحرينا زغوي لودي يلن لو مسيف كوينا حنا زلا لو مارتيلو وي مسمار كوينا حنا زلا كاي نحم فرحنا سبات كاي صلونا فرحنا زقربنا خير حقنا فرحنا ويدما بسقاو نجر بعلمناو نجر تتاليلنا فرحنا كم باولسن بيطرسن كي نتبع ابطرطر ننبر زلنا بزحات إنامو ازيام ابوتات ازياتهم تلقخهم زفصمو ايام نحواريا باولس قويتان تايلو ونرو ابز ختمازي بوز حزب لنمو انتاي قبر نقر سبخ اجخوا
أنا مساخة حدون زجود أكا يلن إلو متام كن ريو خلنا عرفتيو كرم متام جن كن رئيس عين ريو أما كمتي هواريا باولوس أبكالا أي أبقداماي يقرأتا تيموثيوس سناي قدلي تقاديله نتا أمنت حليه يسوى الله زبالة لما نحنا دما قدلنا قدل بيتروس قدلنا قدل باولوس محلاو أمنتنا دما محلاو بيتروسن باولوسن كوينو سناي قدلي تقاديلنا نتا أمنت كسع موداتا حلينا كبرمات كنموت زيابيهر نخلنا نعتاتهم زصنعه يصنعنا انه انا كمت انا نكرستوس مسل زلخو نسخاتكم دما نحاي مسلو إلنا حواريا باولوس اب قداماي قرنطوس معراف 11 قصر 1 امو بطرسن باولوسن نتي زمتلم أملاخسي سلسمي لم دمان تاي كوينم ساتم دمان ميتم سلت دمو زفس سلم قويتا سلسمو إلم دمان نسموين خحدن كالا عين فلتن نخالا عين ملخن إلم دمان الساتم دمان داميم أفسيسهم سقلاتهم تسقيلهم بسيفهم تقريصهم أما نحنا دما نعتاتهم كنمثل ساتهم تقادلوا كنقادل ساتهم زحلفوا كنحلف زيابيهر يحجزنا أسماتهم تراح مصوع عيكونن تايدا قبرهم كنقبر سرحهم كنسرح زحلفوا كنحلف سممن قبرمن حدا خمز نبره نحنا دما سمنان قبرنان مصوعنا كريستيان قبرنا قنا انا كالق يكون قبرنا دما قبر كريستنا كون زيابير يحجزنا سلا كله زيابير املاخنا مسغانا يبصحيو بركات بطرسن باولسن يخفلنا او دعمتنا يبارخلنا يقدسلنا كم تنساتهم زسمروا نحنا دما كسعمت امونات كوينا كنسمرو زيابير نخلنا ناي منفس قدس ليخو يحجزنا سلا قالوا زيابير مسغانا يبصحيو በስመ አብ ወወልድ ወመንፈስ ቅዱስ ምስጋና ይብኖ መድኃኔ ክርስቶስ መድኃኔ ክርስቶስ በስም ቅዱስም بنصح لنا أبزور يا مقدس كان نركبالونا لدت بتلهم تمكت يردانوس ሃይማኖት ዋህዶ ድሕነ ስጋ ነብስ በጃ ሁሉ ዓለም መስዋዕት ድሕነትና ክርስቶስ ቃል አምላኽ በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብጻኻ በሰማይ በምድር እምነትና ነምጽና
እስካብ ምላኽ ባርኽ ጉባኤና ባርኽ ጉባኤና ወሃቤ ሕይወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ድኹም እያዴ ክሉ ዝታልሎ ናባኻ ቀሪቤ ምሕረትካ ክሕሎ ለሙት ወሲነይ ግኻ ክኽተሎ ብጸጋኻ ብምሕረትካ ምርሓን ባዕልኻ ብጸጋኻ ብምሕረትካ ምርሓን ባዕልኻ ናይ ዓለም ጥበራ እንተ ብርትዓኒ መጻ ወድያ ሰይጣን እንተ ሓንኰለኒ ካብ ኩሉ ዘድሕን ኢየሱስ ያለኒ ብጸጋኻ ብምሕረትካ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ከምቲ ትደልየኒ መታን ክዓየልካ ጸጋኻ ሃነይ ጐይታይ ሓደራኻ ተቖጻጸር ሕይወተይ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ቃልካ ንኽሕሉ ጐይታይ ሓግዘኒ ንድሕሪት ከይምለስ ተስፋኻ ሃበኒ ምሉእ መዋእለይ ኣብ ቤትካ እምብረኒ ብጸጋኻ ብምሕረትካ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ቃልካ ንኽሕሉ ጐይታይ ሓግዘኒ ንድሕሪት ከይምለስ ተስፋኻ ሃበኒ ምሉእ መዋእለይ ኣብ ቤትካ እምብረኒ ብጸጋኻ ብምሕረትካ ምርሓኒ ባዕልኻ ብጸጋኻ ብምሕረትካ ምርሓኒ ባዕልኻ ዳግመ ወምዘ ዳግመ ዳግመ ኢንመውት ዳግመ ኢንመውት ዳግመ ኢንመውት ዳግመ ኢንመውት ወእምዝ ዳግመ ወእምዝ ዳግመ ዳግመ ኢንመውት ዳግመ ኢንመውት ዳግመ ኢንመውት ዳግመ ኢንመውት ወእምዝ ዳግመ ወእምዝ ዳግመ ዳግመ ኢንመውት ዳግመ ኢንመውት ዳግመ ኢንመውት ዳግመ ኢንመውት ወእምዝ ዳግመ
ዳግመ ኢንመውት ዳግመ ኢንመውት ዳግመ ኢንመውት ዳግመ ኢንመውት ነፍስህና በአምላክ የማጉባዳው ኢልዒ ናባኻ ኸምቕማተይተንሲእ ኣብ ቅድሜኻ ተደፊእ ኣምላኽ ኢኻ እሞ የምልኽካ ንጉስ ኢኻ እሞ እንግስካ ነፍስህና በአምላክ የማጉባዳው ኢልዒ ናባኻ ኸምቕማተይተንሲእ ኣብ ቅድሜኻ ተደፊእ ኣምላኽ ኢኻ እሞ የምልኽካ ንጉስ ኢኻ እሞ መንግሥትካ ነፍስህይ ናብ ኣምላኽ የማጉባዳው ይልዕል ናባኻ ኸምቕማተይተንሲእ ኣብ ቅድሜኻ ተደፊእ ኣምላኽ ኢኻ እሞ የምልኽካ ንጉስ ኢኻ እሞ መንግሥትካ። ቅዱስ እግዚአብሔር አምላኽና መዝሙርና መዝሙር መላእክት ከም ተቀበልካ ተቀበለልና ስለ ኩሉ ተመስገን። ኣብዛ ዕለት እዚኣ ስለ ዘብፃሕኻና ናይዛ መዓልቲ እዚኣ ሰባት ስለ ዝገበርካና ክብርን ምስጋናን ንዓኻ ይኹን። እዛ ዕለት እዚኣ ክብርቲ ዝኾነት ክብር ነገር ስለ ተኸፍለላ እሞ ንሕና ድማ ንዝኾነት መዓልቲ ኩሉ ግዜ ንኽብርኻ ደው ክንብለላ ክቡር ነገር ክንከፍለላ ድማ ስኻ ሓግዘና። በረኸት ጴጥሮስን ጳውሎስን ክፈለና ከምቲ ንሳቶም ብርሃን ዓለም ዝኾኑ ከምቲ ንሳቶም ክሳዕ ሞት እሙናት ኮይኖም ስለ ስምካ ኣብ ቅድሜኻ ስለ ክርስትና ስለ ወንጌል ንስቕለት ንሴፍ ቡቕዓት ኮይኖም ተረኽቡ ንሕና ድማ ኩሉ ዝኽፈል ዋጋ ክንከፍል ሓይሊ ሃበና። ንዓኻ ደኣ እምበር ንዓለም ፈሪሕና ካብ ሓቂ ከይንወፅእ እስኻ ናይ ጽንዓት መንፈስ ዓድለና። ንዓኻ ምፍራሕ ኣሎ ንዓለም ምፍራሕ ኣሎ እሞ ንዓኻ ደኣ እምበር ንዓለም ከይንፈርሕ ንዓኻ ደኣ እምበር ንስጋውያን ፈሪሕና መገድና ከይንስሕት ካብ ሓቂ ከይንወፅእ ብግዚያዊ ነገር ከይንዕሾ እስኻ ሓግዘና። ቅዱስ እግዚአብሔር አምላኽና ጴጥሮስን ጳውሎስን ንዝክሮም ዘለና መወዳእቶኦም ስለ ዝፀበቐ እዩ እምበር ኣብ ክሕደት ወዲቖም ነረማ መንጎ ንክርስትና ንክርስቲያናት ምእሳር ምግፋዕ እውን ነይሩ። ኩሉ ሪኦም ግና መወዳእቶኦም ፀቢቑ እሞ መወዳእታ ኩልና ድማ ኣፀብቐልና። ኣበይ ነርኩም ዘይትብል ኣምላኽ ኢኻ ኣበይ ኣለኹም እትብል ኣምላኽ ኢኻ እሞ ሕጂ ምህላውና መወዳእታና ፀቢቑ ንስኻ ክኸውን ንስኻ ሓግዘና ንስኻ ሓግዘና። ዝወለድናዮም ይዕብየልና ንዓኻ ዝኾኑ ግበረልና። እዚ ቤት እዚ ድማ ንሕና ንህዝብና እንድሕነሉ ገጽካ እንደልዩሉ ሰማያዊ ሃገር እንወርሰሉ ብቓልካ እንህነፀሉ ግበረልና። ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና። ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ዕለት እንጀራና ሎም ሃበና ንዓና ዝበደሉና በደሎም ከም ዝሓደግናሎም በደልና ኣብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ወእግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ህሊናኸ ድንግል ኢኺ ብስጋኹም ድንግል ኢኺ ኣደ እግዚኣብሔር ጽባኦት ጐይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርክቲ ኢኺ ፍረ ክርስኩም ብርኺ ምልእተ ጸጋ እግዚኣብሔር ምሳኺ እዩ ኦፍስት ደስ ይበልኪ ኃጢአትና ክሰሪየልና ናፍቲ ወልቂ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ይፍታሕ ወይ ስረይ እግዚእኖ አምላክን ወዳና ኢየሱስ ክርስቶስ ካን ይቀቃና ስራ ኃጢአት ደምሳሲ አበሳ ወልዱ ለብሩከ ሳቴ ብርሃን አንቱም አብየ ካህናት ወአብየ ዲያቆናት ጥሩዋን ሳይሩ ሕፃናት በበስምክሙ ኩኑ ፍትሐኑን ጻህነ ይረሴንስ ኩሉዋን ሰማያት እግዚኦ መሐረነ ክርስቶስ መልዓሰር እግዚኦ መሐረነ ክርስቶስ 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 እግዚኦ መሐረነ ክርስቶስ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ጸጋውና አብየ ቀሲስ በጸሎትከ ቅድስት ዝሓለፈ ይምሓርኩም ብዝመጽእ ይሓልኹም ባፍን መንፈስ ቅዱስ ካብ ማእሰር ኃጢአት ፍታሕኩም መንተግዝእትነ ማርያም መሐረነ ክርስቶስ በእንተግዝእትነ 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 ማርያም መሐረነ ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ምሳይን ምስ ኩልኹም ይኹን ስለ ኩሉ እግዚአብሔር ምስጋና ይብጽሐዮ አውደ ዓመትና ይባርከልና ይቀድሰልና